راديو سميت إيرتراويانيو راديو سميت إيرتراويان بحالة دليت فتحي إيرتراويان كاب دياسبوراز فنو ناي راديو مدبيو راديو سنيت كل جزء قدام باقطات رأي إرترا خمسة عشر مونتن وقص خمسة عشرة مهم قطات تجريان عربن بيشعت شحن حمش ميتين أربعين كيلو هرتز عم سلاسان حدن متر باند نبي إرتران كبابي أنزفنو ناي راديو فنو يوم كبرات تحتاتلتي ميديا سنيت كما يتغنيو كلهم أبزلهم وصبغنه تلو نمناه بمقصال نايلو مقدام على إسران سلستان حموش دخلت شحن إسران مدب نغرب لكم مباركس بقدامنت بمغنيات بعلنا سنت نملا هزبي إيرترا انقع حقوسنا ملو حقوس نخون زي أرميناو سرعات الجسو سقاب فتحن سلامن ديمقراسن أب هاجرنا السفن كالسي قصاليو سلازي
እቲ ናይ ብሓቂ ነፃነት የርእየና የውሃና ዝኽርን ክብርን ንስዋኣትና ንብል ከምውን ብምኽንያት ዒድ አልፈጥር ሙባረክ እንቋዕ ረቢ ኣብ ዝብፅሓና ኸይር ዘለዎ ዒድ ይግበረልና ስለዚ ነዚ ድሩብ ጽምብል ንመላእ ህዝቢ ኤርትራ የውሃና እንቋዕ ሓጎሰና እንቋዕ ድማ ነዚ ኣብቃዓና ብምባል ምስ መደባትና ንገድፈኩም ሰናይ ምክትታል ንምንያልኩም እዚ ሬድዮ ሲኒት እዩ ህዝቢ ኤርትራ ንሐቀኛ ናጽነትን ህዝባዊ ሓርነትን ብንቕሓት ተቃለስ ጽባሕ ሰንበት ዕለት 24 ግንቦት 2020 ኤርትራ ሃገርና ናጽነታኻ ብትረክብ 29 ዓመት ተቆጽራላ ርግጽ መሬት ኤርትራ ካብ መግዛእታዊ ሰራዊት ኢትዮጵያ ወፂኡ መሬትና ተሐሪሩ ናይ መሬትን ባሕርን ናጽነት ተረጋጊጹ እዩ ድሕሪ 2 ዓመታት ኣብ 1993 ድሕሪ ረፈረንደም ኤርትራ ከም ሃገር ልኡላውነታ ተረጋጊጹ ኣባል ውድብ ሕብራት ሃገራት ኮይና ባንዴራ ኣብ ቤት ጽሕፈት ውድብ ሕብራት ሃገራት UN ኒውዮርክ ኣንበልቢላ ድሒሩ ግን ቋንቋ ሃገርና ብዝዛረቡ ንዓና ዝመስሉ ብኢሳያስ ዝምርሑ ጉጅለ ሸፋት ህግደፍ ትምራሕ ወይ ትደሃኻላ ብዝኾነ ነዚ ታሪኻዊ ዓወት ናጽነታ ምምጻእ ኣብ ቃልሲ ዝተሰውኡን ዝሰንከሉን ንእስነቶም ጉልበቶምን ፍልጠቶምን ዝወፈዩ ተቃለስቲ ተጋደልትን ህዝብን ልዑል ምስጋና ይግብኦም ዘለዓለማዊ ዝኽርን ስዋዕትና እንተኾነ እቲ ስዋዕትና ዝሓለፉሉን ካልኦት ብስንክልና ማእሰርቲ ስደትን ካልእን ዋጋ ዝኸፈልሉ ቃልስና ሎሚ ሸቱ ወቂዑ ዶ ንዝብል ሕቶ እቲ ዝሕዝን መልሱ ኣይወቅዕን ዝብል ምዃኑ እዩ ሎማ ሃገርና ብዓለም ምስ ሰሜን ኮርያ ዝመሳሰል ናይ ምልክን ዕጽውነትን መግለጽ እኳ እንተሃለዋ ብግብሪ ግን ካብ ዝኾነት ሃገር እንተላይ ኮርያ ንላዕሊ ኣብ ዝኸፍአ ኣረሜናዊ ገሃነማዊ ስርዓት ኣትያ ትሳቐላ ብኩራት ፍትሕን ናይ መነባብሮ ጸገማት ብድዕን ጭካነን በቲ ስርዓትን ሰበስልጣኑን ካብ ዝኾነ ግዜ ንላዕሊ ኣብ ልዕሊ ህዝቢ ኤርትራ ይወርዳሎ ሎሚ ኤርትራ ካብተን ኣብ ዓለም ዝኸፍአ ምሕደራን ጭኮናን ህዝቢ ዘለወን ሃገራት እያ ብብዝሒ ቤት ማእሰርትን ቅትለትን ስቃይን ዘይቅሳነትን ህዝባ እትልለ ቅዋም ኣልቦ ቤት ፍርድን ፍርዳዊ መስርሕን ዘይብላ ናጻ ብረስ ኣልቦ ባጀት ኣልቦ ግሉጽነት ኣልቦ ቅጥዒ ኣልቦ ስርዓት ኣልቦን ዝኾነት ዓዲ ሽፍትነት ኮይናላ እንተበልና ምግናን ኣይኮነን ንሃገርና ናብ ዝኾነታት ክትበጽሕ ዘገደዳ እንታይ እዩ ካብ ዓለም ከም ህዝቢ ዝተፈለና ወይ ዝተረገምና ስለ ዝኾንና ድዩ ፍሉይ ሓጢኣት ወይ ኣበሳ ስለ ዘሎና ድዩ ኣይኮነን ናይ ኢሳያስን ውሕዳት መሳርሕቱን ብልሒ መንፈዓት ወይ ፍልጠቶም ሕልፊ ሰብን ብርቅን ስለ ዝኾኑ ድዩ ኣይኮነን ልክዕዩ ንሳቶም ካብ መራሒኦም ኢሳያስ ጀሚርካ በላሕትን ጎራሓትን ኮይኖም ዝተራቀቀ ናይ ክፍኣትን ሽርሕን ኣገባባት ዝመለኹን ንዕላምኦም ብመደብ ብቐጻልን ዝሰርሑ እዮም ግናኸ
نزي سرعت دوابيلو زلو ناتهم برتع وي منفعت زيكونس ناتنا ناي ملاء هزبي بفلايكا نايتو ماوز هاجرات إن نبر بتزامادي متشوت أب حقاون سبقاون حارنتاتن مسالتاتن زلو بوتا إن نبر دليت فتحي حمقن سنفنان إن حنساون بلزيو أبزي اتوم كونيلوم بفلات نربحا خونه بدون قرنا ويفرهي نتسرعات بعورنت زدقفو لأماتن ننبسوم ناب ولنتاوي بارنت زفردو دقفتن كم من قنياتات كوينوم زتسكتو مأكلاي مرقت زحزون لومي تحدت يخون اللو اتوم كاب قدام زلو هزبنا بزل على زوك أسون بحقي تاريخن حلنا زخصصوغن ننبسوم من بيتسوبو من أبتي عد حقن مسالن زخونا مقرابا وعالم بمتشوت إنا نبرون إنا سرحون دققو من نامهارون كنسوم زي سنخا حوز أغرط ملو خمز بحل كي حافرو منقستنا قون علو هاجرنا تصبق الله زبلون أمو دما بنواتن مورالن كالئن زدقفوئم أوشت هاجرون لومي زيادانا برهز خيت زلو نسرعات ولك أملاخي إسياس وحدات زيكونو كاب حلفتن تحبابرتومن بسنكس السعن فتوات نبسن يقلقلوون نهزبوم يساقيون نتسرعات دواب بلومون مهلاوميو قال أما أكل زلو كفال بفرهن بعغلة صبتن أمارات بمسان تقركيرو زقو عزالو زترفو دما بدن قردنان تحوت نقحاتن نتسرعات آميني لوم بملوء لبن منفسن يقلقلوولو ازياتهم زوحدون ماليسوم إنا قودلو زخدو زلونيم لومي مبل 29 عمت ناصنت هاجرنان مريتنان لأولاونتنان من بلبال بانديرانان مبعل أب ندالولو زلنا وقتي ننبسنا بقن إنا نزوم زسعبو كبتي كسجرو زيكلو واناوين حطوتات كن حتى لنا كابزا ناصنت انتي رخيبنا هزبنا خ بحقي ناص أديو كم هزبي أب هاجر كبيرو تعموان ينبر ألو ديو ملسو برقت أيفاليو اتزاقدس جن سلامنتاي كم زخوينون كسام معاسيو زقتصلن نزخونتات نمقيارن حارنتنا نمقلت عفنكا انتاي كنقبرالنا زبلون كالوتن كملسو زقبوميم كلنا هزب إرترا أوشتن وتأنزلنا يأكل نجقونان قفعنيلنا بستفل عليه ملكعد أقبابن نهرن عفقودو وشتن وتأن مقلاس كاب نجمر 10 عمتات قلينا دما كاب أوزنوحة غيرنا لنا حيالو خابتوم كبيد ناينوات قلبت فلتأتن جزين كساب بهوات زبتسح مسوات زخفلون كم زلو كرسع زي قبايو إسياس بتعمرات كالليلنا كم توترو زورة حميمو مويتوغ الزرلنان من نزلنا كالا أمارات إيسي إنا عقلنا صبيبنا سلستقرحنان زد عشنانيو تبرابيرنا بعلنا خنق على سلنا عوشت إيزلو هزبي بزد أقباب كمتي نحيالن شكانن سرع الدرج مسراويتون سلياون مسارحيتاتون زمكتنايو نز أرمينا وسرعة إسياسون بتمساسالن خنقاليو زيادة تبعنان قوريتنان كنل علن قال سناخنق ألات فيني قبع أبناي دقة مرخبي بزحان بفلاي محبراوي مرخبيتات مالت فيسبوك يوتيوب تويترن كالئن كنزرار بلوم إنو على رأستات بغندو نربح قالسنا زي كونس بغدتا يغون بتزواوري نربحان تقمن سرعة ملكي زقل قليهم بهاي مانوت أو رجا زوبا كم تحت كبسا ويدما بحلوف الدباوي سمعتات تقادلو حارنة إرترا هزباو جنبار حارنة إرترا جبهان شعبيان إلا نكاتا أب علم أبناي هاجرن محدران بوليتيكا فوليات هزبي كم زخنا وي فلمتي نفتنا 5 فترناياي أب إرترا زد لنا من النتو زي جنات دك أبعتو دك أنات إجلا ببو ويبديو ولدو كاب إجلايو زبل ترجم ألبو كتع نتشقلو كابزوم كلهم نسرعة إسياس دوا بلومو زلوج أكاناتن بلشواتن حلفتي كندا يوم بولدو إرتراوين زيكونو إرتراوين كنسوم كا بس السعن فتوات نبسن أبقبنن بلشونان ستوقماتعو كندا يوم كالوت كاب قربيت هاجر زولدو نهزبنا استقالسون زتسوون يلون ديوم نزخم علامة زسرحلو عصوبات سب أجندا بلؤلاونت هاجر زي أمنون نإرتران أب إثيوبيا ويتجراي كمل سوزدليو
አንድነታውያን ከም በዓል አጋዝያን ብሩህ መጻእን መሰልቶምን ካልኦት ሎሚ ጉልባቦም ዝቀልዑ ዘለው ትካላት ጉጅለታትን ማዕከናት ወይ ናይ ፈነወ ዜናታት ናይ ሓደ ብሔር አውራጃ ሃይማኖት ወከልትን ሓለይትን ብምምሳልን ንህዝብና የናቁትወለው ንሕና ድማ ብፍላጥ ወይ ብዘይፍላጥ ንስዕቦምን ንድግፎምን ኣለና ካብቲ ንልዕሊ 200 ዓመታት ዝሰርሐን እናተመሓይሸን ብብቕዓት ዘገልግል ዘሎ ንመላእ ዓለም ኣብነት ዝኾነ ቅዋም ሕብራት መንግስታት አሜሪካ ካብ ፖለቲካውን ምሕደራውን አካይዳ ምርጫን ብፍላይ ድማ ካብ ዛንታ ባራክ ኦባማ ገለ ክንመሃር ይግባአና ኦባማ አቡ ጸሊም አፍሪቃዊ እዩ ልክዕ ንምዃን አማን ምስልምና ዝኾነ ኬንያዊ አዲው ድማ ጻዕዳ አሜሪካዊት ክርስቲያን ጓል ሃዋይ ስቴትያ ኦባማ ኣብ አሜሪካ ካብ አሜሪካዊት ዜጋ ስለስተወልደን ኣብኡ ክነብር መሪጹ ስለዝቐጸለን ቅዋም አፍቂድሉ አሜሪካዊ ዜግነት ኣለዎ በትቅዋም መሰረት ነት ዝለዓለ ስልጣን ናይ ፕሬዚደንት ቦታ ተወዳዲሩ ንኽልተ እብረ ወይ ተርም አገልጊሉ ግዜኡ ብቂዑ ድማ ብሰላም ተፋኒዩ ኣብ ዓዱ ኮሪዑ ብኽብርን ዝናን ከም ቀዳማይ ጸሊም አሜሪካዊ ፕሬዚደንት እናተባህለ ይነብር ኣሎ ኣብ ግዜ ውድድር ሓደ ከም ሕቶ ዝተላዕለ ብዛዕባ ናይ ልደት ምስክርነት ኦባማ ዝምልከት ነይሩ ስለምንታይ ኣብ ቅዋም አሜሪካ ሓደ አሜሪካዊ ዜጋ ፕሬዚደንት ንኽኸውን ክወዳደር እንተኾይኑ ኣብ ርእስቲ ካልእ ሕግታት ኣብ አሜሪካ ዝተወልደ ክኸውን ኣለዎ ይብል በዚ መሰረት ገለ ካብ መወዳድርቱ ዝነበሩ ነዛ ነጥቢ ብምልዓል ክምዝምዙ ፈቲኖም ንሱ ግን ነታ ሕቶ ብሰነድ ኣሰኒው መርትዖ ብምቕራብ መሊስዋ እታ ሕቶ ኣብ ውብቂዓ ካብዚ እንታይ ንምሃር ኦባማ ንፕሬዚደንትነት ክወዳደር ከሎ ብቅዋም አሜሪካ መሰረት ተወዳዲሩ ተዓዊቱ ካብ ህዝቢ ፖለቲከኛታት ኮነ ጋዜጠኛታት ዝቀርበሉ ዝነበሩ ሕቶታት ኣብ ውልቃዊ ብቕዓቱን ተመክሩኡን ሕሉፍ ፖለቲካዊ ወይ ምምሕዳራዊ ተመክሩኡን ኣበርክቱኡን ካልእ ኣብቲ ፖሊሲታቱን መርገጺታቱን ንኣሜሪካን መምራሕን ምምሕያሽን ዘለዎ መደብ እንተዘይኮይኑ ካልእ ሕቶታት ኣይቀረቦን ንኣብነት ኦባማ ኣብ አሜሪካ ወደባት ወደናት መንነቱ ድዩ ዜግነቱ አሜሪካዊ ሃይማኖቱ ወይ ሃይማኖት አቡኡን አዲኡን ኣሓተቱን ምሕታቱን ኣይድልዮምን ነዚ ብዘይ ምሕታቶም ድማ ኣብ አሜሪካ ኾነ ኣብ ምምሕዳሩ ዘጋጠሙ ጸገማት ኣይነበሩን ንሱ ከም መራሒ ጽፉፍን ብቑዕን ኮይኑ ተረኺቡ ካብዚ እንታይ ክንመሃር ይግባእ ኤርትራውያን ብፍላይ ደለይት ፍትሒ ሎሚ አንፈትና ንስሕት ኣለና ነቲ ዘለና ዓቢ ክንድገቦ ዝኸውን ኣብ ቅድሜና ዝተኾደጨ ጸላኢና ምልኪ ኣብ ሃገርናን ናቱ ሰንካም ሳዕቤናቱ ኣወፃኢ ከም ፕሮፓጋንዳን ሓሶትን 03 ስለያ ተህዲድ ግብረ ሽበራን ፈላሊኻ ግዛን ዝኣመሰሉ ሽርሕታት ክንቃለሶ ይግባአና ነዝን ምክያድ እንታይ ክንገብር ኣለና ኣብ ዝብል ርእቶታት ከምቲ ብዝሕና ክፈላለ ናይ ግድን እዩ ይኹን እምበር ኣብቶም መሰረታውያን ነጥብታት ኩልና ወይ መብዛሕትና ደለይት ፍትሒ ንሰማማዒና ስርዓት ውልቀ መላኺ ኢሳያስ ካብ ሱሩ ተበርቂቑ ክእል ኣለዎ ጽገና ወይ ምምሕያሽ ዘይከኣልን ዘይዋፅን እዩ እዚ ስርዓት ኣብ ልዕሊ ህዝብና ብፍላይ ኣብ ልዕሊቶም ተስፋን ወሕስን መቐጸልታ ሃገርን ዝኾኑ መንእሰይ ወለዶ ከቢድ ዕንወትን ሃስያን የውርድ ኣሎ ብዓብይ እውን ልኡላውነት ሃገርና ንባዕዳውያን ሓይልታት ኢትዮጵያ ዞባውያን ሓይልታት ከም ስዑድያን ኢማራትን ኣሕሊፉ ይህብ ኣሎ ከምኡውን ንቁጠባን ትሕተ ቅርጽን ማሕበራውን ህዝባውን ክብርታትና ከም ትምህርቲ ሃይማኖታዊ ትካላት ሕክምና ቁጠባውን እጥፈታትን ካልእን ኮነይሉ ይዕንው ኣሎ ኣብ ናይ ኣፈርኩ ብኹነታት በፂሕና ከም ዘለና ኩሉ ዝርድኦን ዝግምግሞን እዩ ኢሳያስ ኣብ ዕግርግርን ዘይርግኣትን ስልጣኑ ከም ዘውሕስ ስለ ዝፈልጥን ካብ ሕሉፍ ተመክሩ ስለ ዝተማህረን ንውልቃዊ ጥሙሓቱ ክብል ኣብ ትግራይ ወይ ኢትዮጵያ ኩናት ወይ ዝተወሰነ ረጽሚ ከይልዕልን ብሰራዊቱ ከይሳተፍን ስጋት ኣሎ ነዚ ኸነወግዶን እንተ ተፈጺሙ ድማ ክንቃወሞን ከነፍሽሎን ሓላፍነትና እዩ ዝኾነ ዝለዓል ጎነጽ ንውድቀት ኢሳያስ ዘቀላጥፍ ክኸውን ዳኣምበር ንዕድመ ስልጣኑ ዘናውሕ ከይከውን ንጠንቀቐሉ
ዝኾነ ኤርትራዊ ደም ከምቲ ዝሓለፈ ዶባዊ ኩናት 1998 ክሳብ 2000 ዓመተ ምህረት ብኸንቱ ክፈስስ ሃየንታ እዩ ስለዚ ሕጂ ንዓና እንደለይት ፍትሒ ኣብ ውሽጢ እንደገን ዘለና በብመዳይና እዮ ገዛና ብሩህ እዩ ኣብ ውሽጢ ዘሎ ህዝቢ ኩነታቱ ኣብ ትሕቲ ጽንኩርን ወተሃደራውን ጸጥታውን ስጋት ስለ ዘሎ ባዕሉ ህዝቢ ንኹነታቱ ዝሰማማዕ ዓይነታት ቃልሲ መሪጹ ምስ ናይ ግዳም ዘለዉ ኤርትራውያን ኣሕዋቱን ሓቱን ተሰማሚዑ ይቃለስ ከም ዘሎ ፍሉጥ እዩ እዚ ክበራትዕን ክተባባዕን የድሊ ኣብ ወጻኢ ዘለና ደሌት ፍትሒ እውን ክንገብሮ ዘለና ፍሉጥን ብሩህን እዩ መጀመርያ ካብ ጎድናዊ ጭርሖታትን ክትዓትን ናይ ስነ ሓሳብ ሓሸውየን ንተኣለብ መፍቶ ናይቶም ብጉልባብ ቃልሲ ወይ ተቃውሞ ንህዝቢ ዝመቃቀሉን ንዕንወት ወይ ምብትታን ሃገር ዝሰርሑን ኣይንኹን ኣብ መንጎተን ኣቀዲመን ተወዲበን ክነጥፋ ጸንሓ ፖለቲካውያንን ሲቪካውያንን ናይ ሰብኣዊ መሰላትን ናይ መጽናዕትን ውድባትን ሰልፍታትን ከምኡውን ህዝባዊ ምንቅስቃሳት ከም ይኣክል ማሕበራዊ ውዳቤታት ናይ ደቂ ኣንስትዮን መንእስያትን ምሁራንን ካልኦት ህዝባዊ ምትእኽኻባትን ብተወሳኺ ብውልቂ ወይ ብጉጅለ ዝነጥፉ ኣካላትን ናይ ዜና ማዕከናትን ካልኦትን ምትሕብባርን ምውህሃድን የድሊ ሓደ ወገን ነቲ ካልእ ጎሲዩ ወይ ነፂጉ ክቃለስ ወይ ከወግድ ክፍትን ብቓል ይኹን ብግብሪ ከነኣእስን ከጥቅዕን ዘይርብሕን ዘይግባእን እዩ ገለ ካብተን ውድባት ንዓሰርተታት ዓመታት ተወዲበን ዝነጠፋን ዝሰርሓንን ገለ ካብአን በወታደራዊ ኣገባብ ቃልሲ ዝኣምና ገለ ብፖለቲካዊ ሰላማዊ ሰልፊ ወይ ብሕውስዋስ ኣገባብ ካልኦት ድማ ገለ ብሃገራዊ መስመር ገለውን ብሄራዊ ወይ ካልእ ተጠርኒፈን ዝቃለሳየን ኩለን ንልኡላውነት ሃገርን ሓድነትን ማዕርነትን ህዝቢ ከምኡውን ኣብ ቅዋምን ልዕልነት ሕግን ክሳብ ዝኣምና ምስአን ሓቢርካ ንምስራሕ ምንም ጸገም የብሉን ውድቀት ምልካዊ ስርዓት ንምቅልጣፍን ሓቀኛ ናጽነት ማለት ሓርነት ህዝብና ንምርግጋጽ እንታይ ክንገብር ከም ዝግባእ ኩልና ንፈልጦን ደጋጊምና ዝተኻታዕናሉን ስለ ዝኾነ ብግብሪ እውን ንሰርሓሉን ስለ ዘለና ኣብዚ ምዝርዛሩ ግዜ ምህላኽ ከይከውን እቲ ሕቶ ስራሕናን ድኻምናን ኩሉ ከምቲ ዝድለ ውፅኢታዊ ድዩ ዝብል ይኸውን ብሕፅር ዝበለ ግን ሓድነትና ትሪርና ካብ ጓል መንገድን ቀጠመንጥን ተኣሊና ኣንጻርቲ ምልካዊ ስርዓት ግብራውን ጭቦጥን ስራሕ ብምክያድ ቃልስና ነደንፍዕ ናይ ግዜ ንዋት ገንዘብ ጉልበትን ፍልጠትን ኣድላይ ምዝኸውን ድማ ክሳብ ናይ ህይወት መስዋዕቲ ክንከፍል ድልዋት ንኹን በበይንኻ ተቃሊስካ ወይ ሰሪሕካ ኣድማዕ ውፅኢት ስለ ዘይብሉ ንሕበር ወይ ብውሕዱ ኣብ ትሕቲ ዝኾነ ዓይነት ጽላል ወይ ጥርናፈ ንተኣኻኸብን ሓይልና ነወሃህድን ብደረጃ ሜድያ ምንቅስቃስ ወይ ካልእ ንሓድሕድና ኣብ ክንዲ ምጥቕቓዕን ብመልክዕ ውድድር ኣነ ዝዓበኹ ዝገደምኩ ኣነ ጥራይ ቁኑዕ ኣነ ጥራይ ተቃላሲ ዝብል ጸቢብ ኣረኣእያ ኣወጊድና ሓቢርና ንስራሕ ናይ ሓድሕድና ጻዕርን ኣበርክቶን ንእመነሉን ንሓድሕድና ንተባባዕን ንመላላእን ኣድላይ ኣብ ዝኾነሉ ድማ ንፍልልያትና ወይ ንዝረኣዩ ጌጋታት ባህናፅን መሃርን ኣገባብ ንዛተ ንነቓቐፍን ንተኣራረምን ኣይኮነንዶ ኣብ ሃገር ካብ ሓንቲ ማህፀን ካብ ዝውለዱ ኣሕዋትን ሓትን ኣብ ዝቆመት ስድራውን ፍልልይ ክህሉ ንቡር እዩ ስለዚ ንፍልልያት ምጽዋርን ምክብባርን ነዘውትር ኩልና ከም ኣሻንጉሊት ወይ ሮቦት ወይ ሰብ ሰርሖ መኪና ሓደ ዓይነት ኣተሓሳስባ ዝምባሌን ፖለቲካን ክህልወና ኣይንጸበ ንኹሉ ፍልልያትና ናይ ሃይማኖት ቋንቋ ኤትኒሲቲ ፖለቲካዊ እምነት ኣገባብ ቃልስን ኣካይዳን ካልእን ኣኽቢርና ብሓበራዊ ሃገራዊ ረብሓ ብስኒት ንጓዓዝ ካልእ ከነወግዶ ዘለና ፍልሊ ኣብ መንጎ ወለዶታት ወይ ዝተጋደለን ዝደሓረን ክፋልና በርጌስ ህዝቢ ምስ ሰራዊት ወይ ተጋዳላይ ምስ ሃገራዊ ኣገልግሎት ወዘተ ኣብ ክንዲ ሓድሕድካ ምክሳስን ምውቕቓስን ሓቢርና ብልጫታትና ዓቂብና ተመላሊእና ንስራሕን ንቃለስን እቶም ኣጽቂጥኩም ወይ ደቂስኩም ዘለኹም ክፋል ህዝብና ናይ ትምህርቲ ሞያ ዕድመ ፋይናንሳዊ ናይ ገድልን ቃልስን ተመክሮን ፍልጠት ይኹን ሓበሬታ ወይ ምስጢር ናይ ትምልካዊ ስርዓት እትፈልጡ ይኹን ካልእ ጸጋታት እትውንኑ ንህዝቢ ኤርትራ ኣበርክትዎ ስርሕሉን ተቃለሱሉን ጽባሕ መልክ ፈሪሱ ቅዋም ነጊሱ ሓርነት ኮይኑ ምስራሃወ ከይትጣዓሱን ከይትሓፍሩን ከይትሕተቱን
كمون اتوم لومي بقندو او وشتي قال دما اوصاي زلهم ابغوني ملكاو سرعت كوينكم نهزبهم تساقيون نعمر ملكي تناوحن زلهم نابلبهم تملسو يقريتا حديدكم نهزبهم كحاسون حجزون اب كل درجات زلهم حلفتي منيسترات جنرالات دايركتور جنرالات امباسادراتن كالوتن كابزات تحل زلا مركب ملكي قلطفو تأليو انت زي اللو صباح لناهم تاريخ حقن كحتكوميو ودقات نملكاو سرعات إسياس عوت نحقن حرنت حزبنا كبران سمعتنا لهم زبلناهم تحسطوتاتنا زوم استخداتلكم كينهم نمكتتالكم أزينا نمسكن زمت صومن بخالد حسطينا خنرخب كساب شعور السلام كنه نقول لنا